እዚ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 11 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኮርፖሬሽን ጥሪትን ዘራእትን ጨንፈር ሓልሓለ ንሓደስቲ ምሩቓት ኮሌጃት ባይታ ተመክሮን ስልጠናን ኮይኑ ከም ዘለዉ ተገሊጹ። ኣብ ንዞባ ዓዲ ዃላ ተራ መምህራን ኣብ መስርሕ ምምሃርን ምስትምሃርን ንምድንፋዕ ዝዓለመ ሰሚናር ተወዲቡ። ኣብ ዓዲ ተክሌዛንን ዒላ በርዕድን ሰፊሕ ወፈራታት ልምዓት ይካየድ ኣሎ። ዝቕጽል ዘሎ ኣልማሚ ደብዳብ እስራኤል ተበጊሱ ንዘሎ ዝርርብ ሰላም ንምህማን ዝዓለመ ምዃኑ ተገሊጹ። መንግስቲ ብሪጣንያ ናብ እስራኤል ዘካየዶ ሰደድ ኣጽዋር ከቋርጾ ንዝቐረበሉ ዘሎ ጻውዒት ነጺግዎ። ቁጠባዊ ዝቕባበ ኣሜሪካ ኣብ ዝሓለፈ ወርሒ መጋቢት ብ3.5 ሚእታዊት ከም ዝወሰኸ ተገሊጹ። ዝርዝር ዜና። ኮርፖሬሽን ጥሪትን ዘራእትን ጨንፈር ሓልሓለ ልዕሊ 2200 ደቂ ኣንስትዮ ዝርከብኦም ካብ ኮሌጃት ዝተመረቑ ልዕሊ 3000 መንእሰያት ባይታ ተመክሮን ስልጠናን ኮይኑ ከም ዘሎ ተገሊጹ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ልዋም ተኽለ ከተቕርቦ እያ። ኮርፖሬሽን ጥሪትን ዘራእትን ጨንፈር ሓልሓለ ጎኒ ጎኒ ዘካየዶ ንጥፈታት ሕርሻዊ ልምዓት ካብ ኮሌጃት ተመሪቖም ናብ ስራሕ ንዝምደቡ መንእሰያት ባይታ ተመክሮን ስልጠናን ኮይኑ ከም ዘሎ ተገሊጹ። ዋና ኣካያዲ ስራሕ እቲ ኮርፖሬሽን ሜጀር ክብረኣብ ኣብርሃም ንኤሪና ኣብ ዝሃቦ ሓበሬታ፣ ኣብ ሓልሓለን ከባቢኡን ልዕሊ 2200 ደቂ ኣንስትዮ ዝርከብኦም ካብ ኮሌጃት ዝተመረቑ ልዕሊ 3000 መንእሰያት ኣብ ንጡፍ ስራሕ ከም ዝርከቡ ብምግላጽ፣ ብግብሪ ዝተሰነየ ስልጠናን ተመክሮን እናቐሰሙ ዝምስገን ኣበርክቶ ይገብሩ ከም ዘለዉ ሓቢሩ። ብቐንዱ ንስራሕ ጥራሕ ዘይኮነ፣ ነቲ ካልእ ፕሮጀክትታት ዝኸውን መሰልጠኒ ኢና ንጥቀመሉ ዘለና። እዚ ኮሌጃት ዝወድኡ ብቐጥታ ክንዲ ዝምደቡ ብግብርን ክልሰ ሓሳብን ምስቲ ዘሎ ዕድላት ናይ ስራሕን ጻዕቕን ብኸምኡ እዩ ዝመሃር ዘሎ። ሕጂ እቲ ሰብ ነዚ እውን ንጥቀመሉ ስለ ዘለና እቲ ብዝሒ ሰብ ኣሎ ማለት እዩ። ኣብቲ ምስ ምርባሕ ናይ ጸባ ከብቲ፣ ምድላው ፈልስታትን ምፍራይ ፍረታትን፣ ልምዓት ኣሕምልትን ምድላው መግቢ እንስሳን፣ ከምኡውን ምዝርጋሕ መስመራት ማይ ዘጠቓልል ንጥፈታት፣ እቶም መንእሰያት ብዝገብርዎ ዘለዉ ኣብ ስነ-ፍልጠት ዝተመርኮሰ ኣበርክቶ፣ እቲ ስራሕ እናሰፍሐን ብዓይነት እናተመሓየሸን ይመጽእ ከም ዘሎ ሜጀር ክብረኣብ ብተወሳኺ ኣረዲኡ። ኣብ ዝተፈላለየ ዓውድታት ተዋፊሮም ዘለዉ መንእሰያት ብወገኖም፣ ብዝተፈጥረሎም ርሒብ ናይ ስራሕ ባይታ ሞያኦም ከዕብዩን ተመክሮ ክድልቡን በቒዖም ከም ዘለዉ ብምርግጋጽ፣ እናዓበየ ዝመጽእ ዘሎ ጠለባት ስራሕ ንምምላእ ብዝሓየለ ከም ዝጽዕሩ ኣረጋጊጾም። ልክዕ ኣብቲ ኮሌጅ ሓመልማሎ ክንውድእ ከለና፣ መብዛሕትኡ ብናይ ቴዎሪ መልክዕ ኢና ንኸይድ ነርና፣ ብስነ ሓሳብ ማለት እዩ። ኣብዚ መጺና ከኣ ብግብሪ እንዳሰነና፣ ምሉእ ባይታ እዩ ዘለና፣ ብግብሪ ኣሰኒና ዝኾነ ነገር ንኽንገብር። ዛትስ ዋይ ኣዝዩ ዓቢ ዕድል ኣለና ኣብዚ፣ ዝደለናዮ ክንገብር ንኽእል ኢና። ኣብዚ ከኣ ናይ ብዙሓት ዓመታት ተመክሮ ዘለዎም ሰባት ጸኒሖምና ኣለዉ፣ ንሕና ጸኒሕና ኣለና። እንዳተወራረስካ ኢኻ ትኸይድ። ሓደ ሕማም ኣብ ዝፈለጥካዮ ከኣ ንኻልእ ግዜ ኣየሸግረካን እዩ። ኣዚኻ እንዳሓዝካዮ፣ እንዳበላሕካሉ፣ እንዳነፋዕካሉ ኢኻ ትኸይድ። ኣብ ኮሌጅ ከለኻ ማለተይ ቴዎሪ ጥራይ ኢኻ ትፈልጦ። ኣብዚ ምስ መጻእካ ግን በቃ ከም ብሓድሽ እቲ ትምህርትስ ከም ብሓድሽ ቀስ ብቐስ ሓድሽ ፕራክቲካል ምስ ረኣኻ ዝያዳ እንዳተማሃርካ ትኸይድ ማለት እዩ። ኣብ ንዞባ ዓዲ ዃላ ተራ መምህራን ኣብ መስርሕ ምምሃርን ምስትምሃርን ንምድንፋዕ ዝዓለመ ሰሚናር ካብ መዋእለ ህጻናት ክሳብ ካልኣይ ደረጃ ንዘምህሩ 500 መምህራን ተዋሂቦም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ ኣብ ዝሃቦ መግለጺ፣ ብቕዓት ትምህርቲ ኣብ ንቕሓትን ተሳትፎን መላእ ሕብረተሰብ ብሓፈሻ፣ ኣብ ብቕዓትን ቅሩብነትን መምህራን ድማ ብፍላይ ከም ዝምርኮስ ብምጥቃስ፣ ኣገልግሎት ቅድመ ትምህርቲ ኣብ ብቕዓት ትምህርትን ውጽኢት ተምሃሮን ዓቢ ኣስተዋጽኦ ስለ ዘለዎ፣ ቆልዑ ብቕድመ ትምህርቲ ከም ዝሓልፉ ክግበር ጸዊዑ። ብቕዓትን ዓቕምን መምህራን ዘዕብዩ ስልጠናታት በብደረጅኡ ምውዳብ ኣብ መስርሕ ምምሃርን ምስትምሃርን ዘለዎ ተራ ቀሊል ከም ዘይኮነ ዝሓበረ መምህር ተስፋይ፣ ሕጽረት ኣብያተ ትምህርቲ ንምቅላል ስሉሳዊ ዝምድና ዘሐይሉ ተበግሶታት ምውሳድ ከም ዝድፍኣሉ ገሊጹ። ሓላፊ ምምሕዳርን ፋይናንስን ኣቶ ቴድሮስ ተወልደሃይማኖት ብወገኑ፣ ብቕዓት ትምህርቲ ንምሕያል ዝውሰዱ ተበግሶታት ብዘይተወፋይነት መምህራን ክዕወቱ ስለ ዘይክእሉ፣ መምህራን ንዝተሰከምዎ ሓላፍነት ብብቕዓት ከተግብሩ፣ ኣብ መስርሕ ምምሃርን ምስትምሃርን ዘጋጥሙ ሕጽረታት ንምቅላል ድማ ብኮም ዝውሰዱ ተበግሶታት ክቕጽሉ ኣዘኻኺሩ። ኣብ ንኡስ ዞባ ኣስማጥ ምምሕዳር ከባቢ ኤራን እሮታን ዝነጥፉ ወከልቲ ጥዕና ዓድን ኣጋር ሓካይምን ኣብ ርሑቕ ከባቢታት ዝኽሰቱ ሕማማት ኣለሊኻ ቅልጡፍ ረድኤት ኣብ ምሃብ ልዑል ኣስተዋጽኦ ይገብሩ ከም ዘለዉ ተሓቢሩ። ሓላፊ መደበር ጥዕና እሮታ ተሓጋጋዚ ነርስ መሓመድ ሓምድ ኣብ ዝሃቦ ሓበሬታ፣ ኣብተን ከባቢታት ሓሙሽተ ወከልቲ ጥዕና ዓድን ሓደ ኣጋር ሓካይምን ተመዲቦም ይነጥፉ ከም ዘለዉ ብምጥቃስ፣ ኣፍልጦን ንቕሓትን ሕብረተሰብ ንምዕባይ ኣስተምህሮታትን ጎስጓሳትን እውን ከም ዘካይዱ ሓቢሮም። ኣብ ቀዳማይ ርብዒ 2023 ኣብ ትካል ጥዕና ናይ ዝሓረሳ ኣዴታት መጠን 66 ሚእታዊት ዝነበረ፣ ኣብ ቀዳማይ ርብዒ ዓመት 2024 ናብ 69 ሚእታዊት ክብ ምባሉ ውጽኢት ዝተኻየደ ጻዕሪ ከም ዝኾነ ዝገለጸ ነርስ መሓመድ፣ ንዝበረኸ ሸፈነ ብዝበለጸ ምስራሕ ከም ዘድሊ ኣረዲኡ። ሕማም ዓሶ ንምክልኻል እውን ኣብተን ዓሰውቲ ከባቢታት 3818 ናምስያ ንህዝቢ ከም እተዓደለ፣ ሸፈነ ኮም ዝመርሖ ሓባራዊ ጽሬት እውን 69 ሚእታዊት ከም ዝበጽሐ ጠቒሱ ድማ፣ ነዚ ናብቲ ዝድለ ደረጃ ንምድያቡ ጽዑቕ ጎስጓስ ከም ዝግበር ኣነጺሮም። መደበር ጥዕና እሮታ ንነበርቲ ምምሕዳራት ከባቢ ኤራን እሮታን ተገልግል። ሃማመተኤ ንኡስ ዞባ ጾሮና ብዝተፈላለየ ዓውድታት ከሰልጥኖም ዝጸንሐ 32 ደቂ ኣንስትዮ ዝርከቦም 68 መንእሰያት ተመሪቖም። ኣብቲ ብ2 ሚያዝያ ዝተኻየደ ናይ ምምራቕ ስነ ስርዓት ቃሉ ዘስምዐ ሓላፊ ሃማመተኤ ንኡስ ዞባ ጾሮና መንእሰይ ኣብርሃም ተስፋማርያም፣ ተመረቕቲ ብሞያታት ጽገና ሞተር ማይ፣ ኮምፒተር ቴክኖሎጂ፣ ስነ ጽባቐ ጸጉሪ ርእስን ካልእን ዓውድታት ንሰለስተ ኣዋርሕ ከም ዝሰልጠኑ ብምሕባር፣ እቲ መደብ ከም መቐጸልታ ናይቲ ሞያዊ ዓቕሚ መንእሰያት ንምዕባይ ዝካየድ ንጥፈታት ማሕበር ምዃኑ ሓቢሮም። ኣቐዲሞም ዝተዋህቡ ተመሳሰልቲ ሞያዊ ስልጠናታት ጽቡቕ ውጽኢት ከም ዝተረኽቦም ብምጥቃስ፣ ኣብቲ ከባቢ ዘሎ ጸጋታት ንምምዝማዝ ዘኽእል ዓውድታት ከም ኣካል ስልጠና ክተኣታቶ መደብ ከም ዘለዎም ኣብሪሆም። ብዘይካዚ፣ ማሕበር ብሉጻት ተምሃሮ ብምትብባዕ ብቕዓት ትምህርቲ ንምብራኽ ኣካል መደባቱ ገይሩ ይሰርሕ ከም ዘሎ ሓቢሮም። ኣብቲ ኣጋጣሚ ኣብ ሃገራዊ መልቀቒ ፈተና ሻሙናይ ክፍሊ ካብ 80 ንላዕሊ ነጥቢ ዘምጽኡ 17 ተምሃሮ ሽልማት ዒንደማሶ ከም ዝተዓደሉ ወኪል ኤሪና ሓቢሩ። ኣብ ዞባ ዓንሰባ ንኡስ ዞባታት ዓተክሌዛንን ዒላ በርዕድን ብዕዙዝ ተሳትፎ ኮም ኣብ ምዕቃብ ማይን ሓመድን ዘተኮረ ሰፊሕ ወፈራታት ልምዓት ይሰላሰል ኣሎ። እቲ ካብ ወርሒ ጥሪ ዝጀመረ መደብ ብቐንዱ ኣብ መሬት ሕርሻ ይትግበር ከም ዘሎ ዝሓበረ ሓላፊ ሕርሻ ኣብቲ ንኡስ ዞባ ኣቶ ተስፋልደት ገብረብርሃን፣ ምፍዋስ ማይ ኩዖታት እውን ከም ዘጠቓልል ገሊጹ። እዚ ክሳብ ወርሒ ጉንበት ዝቕጽል መደብ ማይ ብዝግባእ ብምዕቃብ እቶትን እቶታውነትን ንምዕባይ ዝዓለመ እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዒላ በርዕድ ምምሕዳራት ከባቢ ሽዕብ ሰለባን ደብረ ሲናን ተመሳሳሊ ንጥፈታት ይዕመም ኣሎ። በዚ መሰረት፣ ኣብ ምምሕዳር ከባቢ ደብረ ሲና 7 ኪሎ ሜተር ዝንውሓቱ ጽርግያ ክጽገን እንከሎ፣ ልዕሊ 1100 ሜትሮ መእለዪ ውሕጅ ተሰሪሑ፣ ኣብ ምምሕዳር ከባቢ ሽዕብ ሰለባ ድማ ኣስታት 20,000 ሜትሮ ዛላ ኣብ ናይ ሕርሻ ቦታ ከም እተሰርሐን ልዕሊ 10,000 ሜትሮ ኩቦ ከትሪ ከም እተሰርሐን ክኢላታት ሕርሻ ገሊጾም። ተሳተፍቲ ብግዲኦም ንረብሓታት ናይቲ ዝሰላሰል ዘሎ ንጥፈታት ብምጥቃስ፣ ብዝለዓለን ብዝተወደበን መንገድን ከም ዝድፍኣሉ ኣረጋጊጾም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። እስራኤል ኣብ ቃዛ ተካይዶ ዘላ ኣልማሚ ደብዳብ ትማሊ 10 ሚያዝያ ሰለስተ ደቁን ኣርባዕተ ደቂ ደቁን ዝተቐትሉ ፖለቲካዊ መራሒ ምንቅስቓስ ሓማስ እስማዒል ሃኒያ፣ እዚ ነቲ ተበጊሱ ዘሎ ሰላም ንምህማን ዝዓለመ ከም ዝኾነ ገሊጹ። እቲ ላዕለዋይ በዓል መዚ ሓማስ ድሕሪ እቲ ፍጻመ ኣብ ዝሃቦ መግለጺ፣ እቲ ምንቅስቓስ ኣብ ልዕሊ በርጌስ ፍልስጤማውያን ብዝወርድ ዘሎ ህልቂት ተሰናቢዱ፣ ኣብቲ ዝካየድ ዘሎ ዝርርብ ሰላም ካብ መትከሉ ነቕ ከም ዘይብል ኣስሚሩሉ። እዚ ከምዚ ኢሉ እንከሎ፣ ኣብ ወሽመጥ ቃዛ ከቢድ ሕጽረት መግቢ ተኸሲቱ ከም ዘሎ ዝገልጽ ሕቡራት ሃገራት፣ 2.2 ሚልዮን ነበርቲ ናይቲ ወሽመጥ ብሕጽረት መሰረታዊ ጠለባት ይሰቓዩ ከም ዘለዉ ኣፍሊጡ። መንግስቲ ብሪጣንያ ናብ እስራኤል ዘካይዶ ሰደድ ኣጽዋር ከቋርጾ ካብ ህዝቡ ንዝቐረበሉ ዘሎ ጻውዒት ነጺግዎ። ቀዳማይ ሚኒስተር ብሪጣንያ ሪሺ ሱናክ፣ ሃገሩ ናብ እስራኤል ክትልእኮ ንዝጸንሐት ኣጽዋር ክተቋርጾ ወይ እውን ከተጉድሎ መደብ ከም ዘይብላ ብ9 ሚያዝያ ኣነጺሩ። ኣብ ወሽመጥ ቃዛ ዝካየድ ዘሎ ደብዳብ ነቲ ኣብ መንጎ ብሪጣንያን እስራኤልን ዘሎ ወተሃደራዊ ዝምድና ብኣሉታ ከም ዘይጸልዎ ቀዳማይ ሚኒስተር ሱናክ ኣረዲኦም። ብ3 ሚያዝያ ኣብ ብሪጣንያ ኣብ ዝተኻየደ ሰላማዊ ሰልፊ፣ ተሳተፍቲ ሃገሮም ናብ እስራኤል ትልእኾ ዘላ ኣጽዋር ሰላማውያን ሰባት ኣብ ምቕታል ይውዕል ከም ዘሎ ብምሕባር ደው ክብል እዮም ጸዊዖም። ብሪጣንያ ካብ 2015 ልዕሊ ፍርቂ ቢልዮን ዶላር ዝዋግኡ ኣጽዋር ንእስራኤል ከም ዝሸጠትላ ጸብጻባት ይሕብሩ። እስራኤል ኣብ ወሽመጥ ቃዛ ተካይዶ ንዘላ ደብዳብ ንዝተቃወማ ካናዳ፣ ሆላንድ፣ ጃፓን፣ ስጳኛን ቤልጅምን ናብታ ሃገር ክሸጥኦ ዝጸንሓ ኣጽዋር ከም ዘወንዘፍኦ ዝዝከር እዩ። ካብ ጥቅምቲ 2023 ብዝቕጽል ዘሎ ደብዳብ እስራኤል ልዕሊ 33,000 በርጌስ ፍልስጤማውያን ከም እተቐትሉ ይጥቀስ። ቁጠባዊ ዝቕባበ ኣሜሪካ ኣብ ዝሓለፈ ወርሒ መጋቢት ምስ ተመሳሳሊ እዋን ናይ ዝሓለፈ ዓመት ብምንጽጻር ብ3.5 ሚእታዊት ከም ዝወሰኸ ወግዓዊ ስታትስቲካዊ ጸብጻባት ኣነጺሮም። ኣብ ዋጋ ነዳዲ፣ ክራይ ኣባይትን ካልእ መሰረታዊ ጠለባት ህይወትን ዝረአ ዘሎ ናህሪ ቀንዲ ጠንቂ ቁጠባዊ ዝቕባበ ኣሜሪካ ምዃኑ ክኢላታት እቲ ዓውዲ ይሕብሩ። እዚ ናህሪ እዚ ኣብ ዕለታዊ ህይወት ህዝቢ ከቢድ ተጽዕኖ ፈጢሩ ከም ዘሎ ጸብጻባት ይገልጹ። ኣብ ኣሜሪካ ጥራይ ዘይኮነ፣ ኣብ ሓያሎ ሃገራት ኤውሮጳን ኤስያን እውን ኣብ ዋጋታት መግብን ካልእ መሰረታዊ ጠለባት ህይወትን ዝምዝገብ ዘሎ ናህሪ ካብ ዓቕሚ ኣብ ማእከላይ መነባብሮ ዝርከቡ ስድራ ቤታት ንላዕሊ ብምዃኑ ዝፈጥሮ ማሕበረ ቁጠባዊ ጸቕጢ ከም ዝኸበደ ተንተንቲ ቁጠባ የረድኡ። ኲናት ዩክሬንን ምስኡ ተኣሳሲሩ ዝተወስደ እከላታትን ማሕንቆታት ንግድን ከምኡውን ክሊማዊ ነውጽን ዘስዕቦ ዘሎ ዕንወትን ካብ ቀንዲ ጠንቅታት ኣህጉራዊ ቁጠባዊ ውድቀት ምዃኑ እዮም ኣህጉራውያን ጸብጻባት ዝሕብሩ። ኣብ ሩስያ ደቡባዊ ሸነኽ ዞባ ኡራልን ምዕራባዊ ዞባ ሳይበርያን ከምኡውን ሰሜናዊ ወሰናስን ካዛኺስታን ዝርከብ ኣፍላጋት፣ ወሓይዝን መኸዘኒ ማያትን መሊኡ ብምፍሳሱ ሓደጋ ዕልቕልቕ ስዒቡ። እቲ ሓደጋ ኣብ በረኽቲ ኣኽራን ኡራል ዝርከብ ኩምራ በረድ ብልዑል ናህሪ ብምምካኹ ዝሰዓበ ምዃኑ እዩ ዝጋዋሕ ዘሎ። ብሰንኪ እቲ ሓደጋ ኣብቲ ከባቢ ዝርከባ ክልተ ከተማታት ከዕለቕልቓ እንከለዋ፣ ሓያሎ ዓድታትን ቁሸታትን ብኣሉታ ከም እተጸልዋ ዝጠቐሱ ጸብጻባት፣ ምስ ኣኽራን ኡራል ኣብ ዘዳውብ ሰሜናዊ ሸነኽ ካዛኺስታን ዝርከባ ሓያሎ ዓድታት እውን ንዋታውን ኣከባብያውን ዕንወት ከም ዝወረደ ተገሊጹ። ብመሰረት ጸብጻባት ሲቪላዊ ድሕነት፣ ልዕሊ 100,000 ብዘይ መጽለሊ ዝተረፉ ናብ ግዝያዊ መዕቆቢ ከም ዝገዓዙ ሰብ መዚ ሲቪላዊ ድሕነት ሩስያ ገሊጾም። መንግስቲ ሩስያ ብ10 ሚያዝያ ኣብ ዘውጽኦ መግለጺ፣ እቲ ሓደጋ ዝፈጥሮ ስግኣት ከም ዘይተቐንጠጠ ብምጥቃስ፣ ኣሃዱታት ሲቪላዊ ድሕነት ቅልጡፍ ቅድመ ምድላዋትን ጥንቃቐታትን ከካይዱ ጸዊዑ ኣሎ። ኣብ 2021 ስሉሳዊ ጸጥታዊ ስምምዕ ዝኸተማ ኣሜሪካ፣ ብሪጣንያን ኣውስትራልያን ንጃፓን ናብቲ ውዕል ንምጽንባር መደብ ከም ዘለወን ሓቢረን። እቲ ውጥን ወተሃደራውን ጸጥታውን ዓቕመን ንምትርናዕ ወሳኒ ምዃኑ እየን ሰለስቲአን ሃገራት ገሊጸን። ጃፓን ብዛዕባ እቲ መደብ ንምዝርራብ ምስተን ሃገራት ክትራኸብ ምዃና ብ9 ሚያዝያ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ እቲ መደብ ኣሜሪካ ኣብ ዞባ ኢንዶ ፓሲፊክ ተካይዶ ንዘላ ወተሃደራዊ ወፍሪ ንምድንፋዕ ሓጋዚ ምዃኑ እዮም ተንተንቲ ዝእምቱ። ህዝባዊት ሪፓብሊክ ቻይና እቲ ውጥን ኣብቲ ዞባ ንኔቶ ዝመሳሰል ወተሃደራዊ ኪዳን ንምምስራት ምዃኑ ብምጥቃስ ደጊማ ተቓዊማቶ ኣላ። እቲ ኣብ መወዳእታ 2021 ዝተፈረመ ጸጥታዊ ውዕል ንኣውስትራልያ ዝተራቐቓ ሳብማሪናትን ዘመናዊ ኣጽዋርን ንምዕጣቕ ዘጠቓለለ ምዃኑ ይፍለጥ። በዚ ድማ ምስ ግዜ ንሚዛን ሓይሊ ዞባ ኢንዶ ፓሲፊክ ከመዛብል ከም ዝኽእል ወተሃደራውያን ክኢላታት ብኣግኡ ከጠንቅቑ ጸኒሖም ኣለዉ። መጠን ብርሰት ጫካታት ኣማዞን ናይ ብራዚል ኣብ ቀዳማይ ርብዒ ናይ 2024 ብኣስታት 40 ሚእታዊት ከም ዝጎደለ ጸብጻባት ሓቢሮም። ብመሰረት እቶም ጸብጻባት፣ ክሳብ 28 መጋቢት ኣስታት 490 ትርብዒት ኪሎ ሜተር ጫካ ጥራይ ከም ዝበረሰ፣ እዚ ድማ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ እወታዊ ገስጋስ ምዃኑ ተፈሊጡ። መንግስቲ ብራዚል ብርሰት ጫካታት ኣማዞን ንምምካት ኣብዚ ዓመት እዚ ልዕሊ 140 ሚልዮን ዶላር ሰሊዑ ከም ዘሎ እዩ ዝገልጽ። ኣብ 2023 መጠን ብርሰት ጫካታት ኣማዞን ናይ ብራዚል ብኣስታት 50 ሚእታዊት ከም ዝነከየ ይፍለጥ። እዚ ድማ መንግስቲ ብራዚል መጠን ብርሰት እቲ ጫካ ክሳብ 2030 ክገትኦ ኣውጺእዎ ንዘሎ መደብ እወታዊ ኣንፈት ዝህብ ምዃኑ ናይ ቀረባ ተዓዘብቲ ይጠቕሱ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ኮርፖሬሽን ጥሪትን ዘራእትን ጨንፈር ሓልሓለ ንሓደስቲ ምሩቓት ኮሌጃት ባይታ ተመክሮን ስልጠናን ኮይኑ ከም ዘሎ ተገሊጹ። ኣብ ንኡስ ዞባ ዓዲ ዃላ ተራ መምህራን ኣብ መስርሕ ምምሃርን ምስትምሃርን ንምድንፋዕ ዝዓለመ ሰሚናር ተወዲቡ። ኣብ ዓዲ ተክሌዛንን ዒላ በርዕድን ሰፊሕ ወፈራታት ልምዓት ይካየድ ኣሎ። ዝቕጽል ዘሎ ኣልማሚ ደብዳብ እስራኤል ተበጊሱ ንዘሎ ዝርርብ ሰላም ንምህማም ዝዓለመ ምዃኑ ተገሊጹ። መንግስቲ ብሪጣንያ ናብ እስራኤል ዘካይዶ ሰደድ ኣጽዋር ከቋርጾ ንዝቐርበሉ ዘሎ ጻውዒት ነጺግዎ። ቁጠባዊ ዝቕባበ ኣሜሪካ ኣብ ዝሓለፈ ወርሒ መጋቢት ብ3.5 ሚእታዊት ከም ዝወሰኸ ተገሊጹ። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናዶ ናብ ዝተዛዚምሎን ስለምክትታልኩም ነመስግን። ብሩህ መዓልቲ።